ኣሎና፣ ንደግሞ ኣሎና ማለት እዩ ከም እምትሓን። التدريب السادس፣ መበል ሻድሻይ ተድሪብ ካብቲ ሙራጃዓ። ሕጂ ኩሉ ናይ ወዲ ሰብ ባዲ ሂቡና፣ እንታይ ሽሙ ኣካል ሂቡና ኣሎ። ሕጂ በብዓይነቱ ከነምጽእ እንሀለ። ቀዳማይ ዓይን ኢሉና። ኣብዚ ዓይን ማለት ዓይኒ ማለት እዩ። ሻዕር ማለት ጨጉሪ ማለት እዩ። ሕጂ ዝተረፈ ንሕና ከነምጽኦ ኣለና፣ ክንዝክር እንተ ደኣ ኮይና። ዓይን ዓይኒ ማለት እዩ፣ ንሱ ጀሚሩ ኣሎ ክነግረና። ሻዕር ድማ ጨጉሪ ማለት እዩ። ሻዕሩን ዓይኑን። እዚ ኸ ሕጂ ኣፍንጫ እዚኣ እንታይ ንብሎ ብዓረብ? ኣንፍ፣ ኣንፉን። ኣይዋ። ኣለፍ፣ ኑን፣ ፋእ፣ ኣንፉን። ኣንፍ። እዚ ኸ መን ይዝክር? ኣፍ እንታይ ንብሎ? ሕጂ ወሲድናዮ ነይርና ኣብዚ ዝሓለፈ ኤክሰርሳይዝ። ትዝክርዎ እንተኾይንኩም። ፈም። ኣይዋ። ኣብዚ እንተ ደኣ ንዝክር ኮይና ክመልሰኩም እንሀለ እዚ ፈም። ፈም ማለት ኣፍ ማለት እዩ። ፈም። ሕጂ ወዲእና፣ ዓይን ኢልና፣ ኣንፍ ኢልና፣ ፈም ኢልና፣ ሻዕር ድማ ንሱ ሂቡና ነይሩ። እዚ ኸ ብድሕሪት ክሳድ እንታይ ንብሎ? ዑኑቕ። ዑኑቕ በዚ ብቕድሚት ክኸውን ከሎ እዩ። እዚ ወገን እዩ ዑኑቕ። ረቐባ። ረቐባ፣ ኣይዋ። ረቐባ። ራ፣ ቃፍ፣ ባ፣ and then ታ፣ ሕጽውቲ ታ፣ መርቡጣ፣ ረቐባ። ኦኬ፣ እንታይ እቲ ዲፍረንስ? ዑኑቕ ወረቐባ ኢልካኒ? ረቐባ፣ ሓደ መስለኒ ነይሩ። ረቐባ ብድሕሪት፣ ክሳድ። ረቐባ ብድሕሪት፣ ኣሃ። ዑኑቕ በዚ ብቕድሚት ዘሎ። ኦኬ። ሕጂ እቲ ዝኾነ ወርቂ ወይ ገለ ኣብ ዑኑቕ ኢኻ ትገብሮ፣ ምሽ? ኣብዚ እዩ ዝረአ። ማለት እቲ ሽልማት ብድሕሪት ኣይኮነን ትሽለም ጓል ወይ ዝኾነ። ልክዕ እቲ ሰንሰለት ይእሰር እዩ ብረቐባ፣ ግን እቲ ኣበይ ዝረአ? ኣብ ዑኑቕ እዩ ዝረአ። ወላ ዑኑቕ ጠዊል ዘለዎ ወይ፣ ዑኑቕ ቅድሚት እዩ፣ ረቐባ ናይ ድሕሪት ክሳድ ዑኑቕ። ኦኬ። እዚ ኸ? ኦኬ፣ ባረከላሁ ፊክ። ሰድር። ሕጂ ኣብ ቁርኣን ረብል ዓለሚን እንታይ ይብል? إذ الأغلال في أعناقهم والسلاسل يسحبون። ኣልኣቕላል፣ ሰንሰለት ገለ ብኸምዚ መጺኡ፣ ብድሕሪት መጺኡ ኣብ ዑኑቕ፣ ብዑኑቕ ይሰሓቡ፣ በዚ ይሰሓቡ። ኣልኣዕናቕ። እንተ ደኣ ባሕስ ጌርና ኣጸቢቕና ኣብ ቁርኣን ክሊር እዩ። ግን መብዛሕትኡ ዑኑቕ ወይ ድማ ጀነራሊ ረቐባ ንድሕሪት እዩ፣ ዑኑቕ ንቕድሚት እዩ። ረቐባ ኩሉ ሻዕ እንታይ ሽሙ ኣለዎ፣ ምስ ፍሪዶም ዝተኣሳሰር ፈኩ ረቐባ ብል። ፈኩ ረቐባ ማለት ነቲ ስሌቭ ፍሪ ምግባር። ሕጂ ረቐባ ሜታፎር ናይ እንታይ ሽሙ እዩ ኣብ ዓረብ፣ ናይ ዕቡድያ ወይ ናይ ሕርያ ብረቐባ ኢኻ ትብል። ዑኑቕ ኩሉ ሻዕ ምንታይ ዝተኣሳሰር? ምስ ሽልማት፣ ምስ መልክዕ፣ ምስ ገለ ዝመጽእ ወርድ ዑኑቕ፣ ኣዕናቕ። ረቐባ ዑኑቕ። ኦኬ። ንኺድ። እዚ ኸ እንታይ እዚ? ሰድር። ሰድር። ኣይዋ። ሰድር ብትግርኛ እንታይ ንብል? ኣፍ ልቢ? ኣፍ ልቢ። ኣፍ ልቢ፣ ሰድር። ሳድ፣ ዳል፣ ራ። ሰለስተ ሓርፍ እየን። ሳድ፣ ዳድ፣ I mean፣ ሳድ፣ ዳል፣ ራ። ሰድር። እዚ ኸ እንታይ እዚ? ቀልብ። ቀልብ። ቃፍ፣ ላም፣ ባእ። ቀልብ። ኦኬ። በዚ እንተኸይድና ኸ፣ እዚ እንታይ ይበሃል? የድ፣ የድ። የድ እዚኣ፣ የድ እዚኣ። እዚ ኸ? ወይ እንታይ ነይራ? ሓገዝ ያ ጀማዓ። ኣብ ልዕሊ እቲኣ ኣብ መንጎ ኢድን ኣብ መንጎ ቅልጽምን ዘላ ዓጽሚ። ራእ ርስቕ። ኣይዋ፣ ሪስት። ሪስት፣ ርስቕ። ርስቕ። እወ፣ ርስቕ። እቲ ዓፅሚ፣ ኢድን ቅልፅም ተፈላለ ዓፅሚ ምሽ ኣላ? እዋ፣ እዋ። ሩሱቕ፣ ሪስት። ሩሱቕ ብዓረብ ራእ፣ ሲን፣ ገይን፣ ሩሱቕ። ወላ ኣብቲ ወዱእ ድማ፣ ኣብቲ ናይ ወዱእ እንተ ደኣ ክንዛረብ ኮይና፣ ኢድ ምሕፃብ ካብ ሩሱቕ ንኢድካ ክትሓፅብ ኣብ ወዱእ ሱና እዩ። ሱና። ግን ካብዚ ኢድ ኣትሒዝካ ክሳብ ኣብዚ ክትሓፅብ እዚ ፈርዲ ወይ ሩኩን እዩ። ሕጂ እንተ ደኣ ካብዚ ክሳብ ኣብዚ እንተ ደኣ ዘይሓፀብካ እቲ ወዱእ ባጥል ይኸውን። ኣይከይውንን እዩ። ላኑ ላዝም እዚ ሲ ዋጅብ እዩ ዝኸውን እዩ። እዚኣ ኢድ ካብዚ ናብዚ እንተ ደኣ ረሲዕካ ግን እቲ ወዱእ ባጥል ኣይከውንን እዩ፣ ግን ጌጋ ኣለዎ ማለት እዩ እምበር ባጥል ኣይከውንን እዩ። እዚኣ ኢድ ምሕፃብ ካብዚ ናብዚ እንተ ደኣ ረሲዕካ ግን ወዱእ ናትካ ፈሪሱ ማለት እዩ። ሕጂ ኣርካን ወዱእ ኣሎ ወሱነን ኣሎ። ሱና፣ ናይ ሱናን ናይ ሩኩን፣ ናይ እንተ ደኣ ሩኩን ገዲፍካ እቲ ወዱእ ፈሪሱ ማለት እዩ። እቲ ንእሽተይ ነገራት እንተ ገዲፍካ ግን ወዱእ ናትካ ጌጋ ህልዎ እዩ፣ ግን ቅቡል እዩ። ሩሱቕ እዚ እንታይ ንብሎ? ነዚ ሩሱቕ ንብሎ። እዚ ኣብዚ ዘሎ ዓፅሚ ግን ኤልቦ ምርፈቕ ንብሎ፣ ምርፈቕ። ሕጂ ኣብዚ ሩሱቕ። ኦኬ፣ እዚ የድ ኢልና። እዚ ኸ እንታይ ንብሎ? ሓደ ፊንገር። እስቡዕ፣ ኣይዋ፣ ወሲድና ነርና። ማሻኣላህ፣ ማሻኣላህ። ያኒ ዛኪራ ኮይሰ። ሩሱቕ፣ የድ፣ እስቡዕ፣ ኣብዚ ኸ? ኣይዋ፣ ሕጂ እዚ ብምንታይ ኣምፂዎ ኣሎ? ኣነ ኣስፍ። እዚ ሕጂ ንኩሉ እዩ ማለት ኢሻራ ሂቡና ዘሎ፣ ነዚኦም ኩሎም ኣፃብዕቲ። እዚ ግን ንሓደ እንታይ ሽሙ ሂቡና ኣሎ። እዚ እስቡዕ ክኸውን ኣለዎ፣ ንሓደ ሜንሽን ስለ ዝገበረ። ኣብዚ ግን ንኩሉ ሜንሽን ፖይንት ስለ ዝገበረ፣ እዚ ፕሉራል፣ እዚ ነባዝሕ እያ። እዚ እስቡዕ፣ እዚ እንታይ ንብሎ ነዚ? ኣሳብዕ። ኣሳብዕ፣ ኣይዋ። ጀዛኩሙላሁ ኸይር። ሕጂ መን ይደግመለይ እዚ ሓደ ካብ መጅሙዓ ንበይኑ? ዓይን። ዓይን። ዓይኒ። ዓይኒ። ሻዕር። ሻዕር። ጨጉሪ። ጨጉሪ። ኣንፍ፣ ኣፍንጫ። ኣይዋ። ኣፍንጫ። ዑኑቕ፣ ረቐባ ኢልካና ብናይ ረቐባ። ረቐባ ናይ ድሕሪት። እወ፣ ረቐባ። ክሳድ። እዚ ኸ? ክሳድ። ዑኑቕ ድማ። ኖ፣ ኖ፣ እዚ ዑኑቕ ግደፎ። ሜንሽን ኣይገበረን። እቲ ኸጥ ዘለዎ በስ። እዚ መንከስ፣ መንከስ። እዚ። ኣፍ፣ ኣፍ፣ ኣፍ። ኣፍ። ፈም፣ ፈም። ፈም። ሶሪ፣ እዚ ፈም። ኸ? እዚ ድማ ሰድር። ሰድር። ኣፍ ልቢ። ኣፍ ልቢ። ኣፍ ልቢ። እዚ ድማ ልቢ፣ ቀልብ። ቀልብ። ርስት ድማ ሩሱቕ። ሩሱቕ ኢልካ። ኣይዋ። ሩሱቕ። ራእ፣ ሲን፣ ገይን። ሰለስተ ሓርፍ። ራእ፣ ሲን፣ ገይን። ሩሱቕ። ሩሱቕ። ኦኬ። እዚ ኸ? ኣጻብዕቲ፣ ኣሳብዕ። ኣሳብዕ። እዚኣ ኸ? የድ ማለት ምሽ? እዚኣ። ኣው፣ የድ። እዎ። እዚ ኸ? እዚ የድ። እዚ ቅልጽም እዚ እንታይ ንብሎ? እዚ? ዚራዕ። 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 እዎ፣ እያ። ዚራዕ። ቅልጽም። እዚ ኸ? ኣሳብዕ። ንሓደ ኣሳብዕ እዚ። ሓንቲ ኣስቡዕ፣ ኣስቡዕ። ኣስቡዕ። ኣይዋ፣ ኣስቡዕ። ዚራዕ ቅልጽም ማለት። ኣቡ ዚራዕ እንተ ኢሎም ማለት ቅልጽም ዘለዎ ሰብ ማለት። ወይ ብቅልጽም፣ ኣይዋ። ብቅልጽም ኣቡ ዚራዕ። ኦኬ። ኦኬ። ኣብዚ ኸ ሕጂ? ርጅል። ርጅል። እወ፣ ርጅል ብዓረብ እዚኣ እያ ርጅል። እዚኣ ግን ብዓረብ እንታይ ትበሃል? ቀደም። ቀደም። ኣይዋ። ርጅል ኩላ ማለት እዩ። እዚኣ ቀደም። ነዚኣ ሕጂ ዝያዳ ክንወስድ ኣይኮናን፣ በስ ንሱ እዩ ዘሎ። ላኪን ኣብዚኣ ዘላ ዓጽሚ እንተኾይኑ ካሕል ይብልዎ። ኤኒሃው፣ ቀደም። ኦኬ፣ ሕጂ ንኺድ። ሃዛ ወሃዚሂ ወሲድናዮ ነርና፣ ይመጽእ ኣሎ ሕጂ እንደገና። ሃዛ፣ ሃዛ፣ ሃዛ እንታይ ንብል ነዚ? ሃዛ ሻዕሩን። ሃዛ ሕጂ ከም ማስክለን ማለት እዩ፣ ወይ ከም ዝኾነ ነገር ናይ ግድን ወዲ ተባዕታይ ወይ ደቂ ወይ ፊመን ወይ ፊመል ክኸውን የብሉን፣ ግን ኣብ ዝኾነ ላንጉጅ ከም ሃዛ ወይ ከም ሃዚሂ ፖይንት ንገብሮ ነገራት ኣሎ። ንሻዕር እንተኾይኑ ሃዛ ሻዕሩን፣ እዚ ጨጉሪ ንብል። እዚኣ ጨጉሪ ንብልን ኢና። እዚ ሃዛ ሻዕሩን። ነዚኣ ኸ ንዓይኒ ድማ ሃዛ ዓይኑን ኣይንብልን ኢና። ሃዚሂ፣ ሃዚሂ ዓይኑን። እዚኣ ዓይኒ። እዚ እዚኣ። هذا ማለት እዚ፣ هذه ማለት እዚኣ። ሕጂ ብኸምዚ ንውሰዶ። هذا شعر، هذه عين። ንኣፍ እንተ ወሲድና ኸ እንታይ ንብል? هذا ንኣፍንጫ እንታይ ክንብል ኢና? هذا أنف። هذا أنف። هذه أنف ኣይንብልን ኢና። هذا أنف። ንኣፍ ድማ هذا فم። ንረቐባ እንታይ ንብል? ብምንታይ ንምኽንየላ? هذا። ኖ፣ هذه። እንተ ደኣ ታእ መርቡጣ ተላታ። እዎ፣ ታእ መርቡጣ ስለ ዘለዎ هذه። ሙኣነስ ትገብራ። ኣይዋ፣ ኣይዋ። ረቐባ ስለ ዝበልና፣ እቲኣ ታእ መርቡጣ መጨረሽታ ናይ ሳይን ናይ ፊሜል፣ ናይ ማስክለን ማለት፣ ፌሚኒን ማለት። هذه رقبة። ሕጂ ነዚ፣ ገሊኡ ኣሎ ድማ፣ ወላ ታእ መርቡጣ እንተዘይብሉ ከም ፌሚኒን ንወስዳ፣ ከም ዓይን ሕጂ። ዓይን፣ هذه عين፣ هذا أنف፣ هذا فم፣ هذا شعر፣ هذه رقبة፣ هذا قلب፣ هذا صدر፣ هذا رسغ፣ هذه يد፣ هذا أصابع፣ هذا إصبع፣ هذا أصابع፣ قدم፣ هذا قدم። ሕጂ ካብ ጁምላ ክንፈልጦ ንኽእል ኢና፣ ግን እቲ ዘሎ እንታይ እዩ? هذا وهذه። هذا ነዚ፣ እዚ ማለት እዩ። هذه ነዚኣ። ሕጂ እንዳመጸ፣ እንዳመጸ ታእ መርቡጣ እንተለዎ ወይ ከምዚ ዓይን ብምስማዕ ዝመጽእ እዩ። መብዛሕትኡ፣ ዋንስ ክልተ ሻዕ፣ ሰለስተ ሻዕ እንተ ደኣ ሓሊፉ፣ خلاص هذا هذه ምዃኑ። በስ እንታይ እቲ ሜን ኢምፖርታንት ናይ እዚ ደርስ እዚ፣ هذا ማለት እንታይ ማለት እዩ? هذه ማለት እንታይ? ወላ እንተ ተጋጊና ሕጂ هذه عين፣ هذا عين እንተ ኢለ፣ ኢትስ ኦኬ። ግን ድሕሪኡ እንተ ደኣ ኣብ ካልእ ረኺበያ ብኸመይ ከም ትድመጽ ምስ هذه ብኸምኣ ክወስዳ ኣለኒ። هذه عين። ገሊኡ ኣሎ ሩል ዘለዎ፣ ከምዚ ሕጂ ዝበልናዮ رقبة ሙኣነስ ስለ ዝኾነት هذه ናይ ግድን እዩ። ገሊኡ ድማ ሩል የብሉን፣ በስ ሰሚዕካ ትፈልጦ ነገር እዩ። التدريب السابع። التدريب السابع። التدريب السابع መበል ሻውዓይ ተድሪብ እንታይ ዝነግረና ዘሎ? ክልተ ሓንቲ ንሕና ክንውስኽ ኣለና። We have to add, we have to fill the blank. يأكل الرجل ንብል ኣለና። يأكل الرجل፣ ሰብኣይ ይበልዕ ኣሎ። እንታይ ይበልዕ ኣሎ እዚ ሕጂ? ካብዚአን ክንመርጽ ኣለና። يأكل الرجل እንታይ ይበልዕ ኣሎ? الدواء، التفاح، الماء። ኣነ ተዝኸውን እንታይ ምበልኩ ነይረ? يأكل الرجل الماء ምበልኩ ነይረ። እዚ ጌጋ ድዩ ሓቂ? ተተጋግየ ጌጋ። ኣርሙኒ። ኦኬ። ጌጋ። ንምንታይ ጌጋ? يأكل الرجل الماء። لأنه ማይ ኣይትበልዕን ኢኻ፣ ማይ ትሰትዮ ኢኻ። ኣይዋ፣ جزاك الله خير። يأكل الرجل እሞ እንታይ ክትኸውን ኣለዋ? الدواء ولا التفاحة؟ التفاح ክኸውን ኣለዎ። لأنه الدواء ድማ ኣይትበልዖን ኢኻ፣ ይወሓጥ፣ ትወስዶ ኢኻ። ያ። ትውሕጦ ወይ ትወስዶ። ያ። ስለዚ ሓንቲ ቾይስ ዘላትካ እታ تفاح። تفاح፣ ኣይዋ። يأكل الدواء ፈውሲ ማለት እዩ፣ ምሽ? ፈውሲ፣ እወ። الدواء ፈውሲ። الدواء ፈውሲ፣ التفاح تفاح፣ መለ፣ الماء ማይ። ሕጂ እዚኣ ሕጂ ምስኣ ትኸይድ። يأكل ንፈልጥ ኢና፣ ይበልዕ። الرجل ሰብኣይ፣ يأكل الرجل التفاح ኢላ እሞ ረሻድ። جزاه الله خير። ኣብዚ ኸ يشرب الابن፣ الابن ማለት እንታይ እዩ? ወሲድናዮ ነርና ኣብቲ ናይ ፋሚሊ፣ ኣብቲ ናይ ኡስራ ምስ መምጻና፣ أب፣ أم፣ جد፣ ገለ ابن፣ ابنة ኢልና ነርና። ወድኻ፣ ወዲ። الابن ማለት ወዲ። يشرب الابن። ኦኬ፣ ሕጂ እዚኣ እናለ ክንመርጽ ኣለና። الجبن፣ الجبنة፣ البازلاء፣ اللبن። ኣነ ሕጂ እንተ ደኣ እንተኾይነ ኣነ يشرب الابن الجبنة ክብል እየ። ጌጋ ወላ ሳሕ? ጌጋ። ጌጋ። ንምንታይ ጌጋ? يشرب الابن الجبنة እንተ ኢለ። ምኽንያቱ الجبن ይብላዕ እዩ፣ ፋርማጆ ይብላዕ እምበር ኣይስተይን እዩ። ኣይስተይን እዩ። ኦኬ፣ ሕጂ በዚኣ ፈሊጠያ ማለት يشرب ስለ ዝኾነት፣ يشرب يأكل ዲፍረንት። يأكل ማለት ዝበልዕ ማለት እዩ። يشرب ይሰቲ ማለት እዩ። يشرب الابن እሞ እንታይ ክትመርጽ ኣቡ ዓብደላ ካብዚአን ሰለስተ? يشرب الابن اللبن። ጸባ። اللبن፣ ጸባ። ኦኬ። يشرب الابن اللبن። ባዚላ እንታይ ነይራ ረሲዐያ። ባዚላ ባልዶንጋ። ባሎንጋ። ባሎንጋ ድማ ብላዕ እምበር ኣይስተይን። ኣይስተይን እዋ። يشرب الابن اللبن። ሕጂ ወላ ጸሚቕካ ክትሰትዮ ተዘይኮይንካ። ያ፣ يشرب الابن اللبن። መን እዩ ዝሰቲ ዘሎ? እቲ ወዲ። ሰታይ እቲ ዝሰቲ ዘሎ ወዲ እዩ። ዝስተ ዘሎ እንታይ እዩ? ጸባ። يشرب الابن اللبن። ሕጂ ኣብዚ يصعد الرجل على። يصعد ኢልና ነርና። እንታይ ሽሙ ምስ ወሰድና፣ እዚ ናይ ኤርፖርት ምስ ወሰድና፣ يصعد፣ ኖ፣ ኣብቲ ናይ ቨርብ ምስ ወሰድና፣ يمشي، يجري، يصعد، ينزل። ትዝክሩ እንተኮይንኩም፣ يصعد ይድይብ ማለት። ይድይብ ማለት እዩ። يصعد الرجل على ኢሉ እዚኣ መላእ እያ ብለኒ ኣሎ። يصعد الرجل ሰብኣይ ይድይብ ኣብ ልዕሊ፣ ኣብ على፣ on top፣ على እንታይ? على السفرة ድያ፣ الجوازة ድያ፣ السلمة? السلمة። السلمة ማለት? سلمة ስካላ፣ ስካላ። ኦኬ፣ እቲ ሰብኣይ ግለጸልና ኩላ ብምልእታ። يصعد الرجل على السلمة። يصعد الرجل على السلمة፣ እቲ ሰብኣይ ኣብ ስካላ ስካላ ይስቀል ኣሎ። ይስቀል ኣሎ። እዚኣ سلمة ገዲፈ እዚኣ ተምጽኸ፣ السفرة ተዝብል እንታይ ምኾነት ነይራ? يصعد الرجل على السفرة ትኸውን ዶ? ኣይትኸውንን እያ። ምኽንያቱ መገሻ ትገሹ ኢኻ እምበር ኣይትስቀሎን ኢኻ። ኣይትስቀሎን። الجوازة ትብልከ። يصعد الرجل على الجوازة። الجوازة ድማ ፓስፖርት እንድያ፣ ፓስፖርት። ወይ ድማ ፍቓድ። እወ። ያኒ፣ ኣይመጽን እዩ። يقرأ الضابط፣ ሕጂ እዚኣ يقرأ የንብብ ማለት እዩ። ሕጂ እንታይ ይነግረና ኣሎ? يأكل، يشرب، يصعد፣ እዚአን ኩለን ቨርብ፣ ግስ ዝወሰድናዮ ይመጽእ ኣሎ ማለት እዩ። يقرأ الضابط፣ الضابط ሕጂ ኢልና ቅድሚ ሕጂ ضابط ንሓደ ضابط ኣብዚ ኣምጺኡ ኣሎ። ኣብታ ናይ ዝወሰድናዮ ቅድሚ ሕጂ ضباط ኣምጺኡ ነይሩ። ከም ፕሉራል ኣምጺኡልና ነይሩ፣ ኣባዚሑ። ضباط ኦፊሰርስ ማለት ብዙሓት ፖሊስ ሓለፍቲ ናይ ኦፊሰርስ። ኣብዚ ግን ضابط ንሓደ፣ الضابط፣ الضباط ኣምጺኡ ነይሩ። ክንፈልዮ ኣለና። الضابط ንሓደ። يقرأ الضابط፣ ሕጂ እንታይ ከምጽእ እዚ? الميلاد، الجواز، الطبيب፣ እንታይ ከምጽእ? الجواز። أيوة. يقرأ الضابط، اشرح لنا. يقرأ الضابط الجواز. ይቐርእ እቲ ኦፊሰር ወይ ድማ እቲ ፖሊስ፣ الجواز ድማ ፓስፖርት ወይ ኣይዲ። ያ፣ የንብብ ኣሎ እንታይ ከም ዘለዎ። يقرأ الضابط الطبيب ተዝብልከ? ኣይትኸውንን እያ፣ ምኽንያቱ ሓኪም ኣይክረኣን እዩ። ኣይክረኣን እዩ። يقرأ الضابط الميلاد ተዝብልከ? እዚ ድማ ተወለድካሉ ቦታ ክኸውን ይኽእል። ያ፣ ኣይክረኣን እዩ። ኣይክረኣን እዩ። ميلاد። ሕጂ جواز። እቲ ወርድስ እንተ ደኣ ፈሊጥናዮ ኤግዛክትሊ ክነምጽኦ ንኽእል። ሕጂ ንሕለፍ ኣብ تدريب الثامن። ኣብ تدريب الثامن እንታይ እዩ ዝሓተና ዘሎ? ፋሕ ኣቢልዎ ነቲ ቃላት ሪኣሬንጅ ንሕና ክንገብሮ። ቀዳማይ እንታይ ከም ዝመጽእ፣ ካልኣይ እንታይ ከም ዝመጽእ፣ ሳልሳይ እንታይ ከም ዝመጽእ ባዕልና ጅምላ ክንገብር፣ ባዕልና ስነ ሓሳብ። ንሱ እንታይ ኣምጺኡ ኣሎ? ፋሕ ኣቢሉ በታቲኑ እቲ ቃላት ሂቡና ኣሎ። ንሕና ሰሪዕና ቀዳማይ እንታይ ከም ዝመጽእ፣ ካልኣይ እንታይ ከም ዝመጽእ፣ ሳልሳይ እንታይ ከም ዝመጽእ ካብኡ ባዕልና ጅምላ ክንገብር። እንታይ ሂቡና ኣሎ? ቀዳማይ قفص ሂቡና ኣሎ፣ ጋብያ። ካልኣይ أسد ኢሉና ኣሎ፣ الأسد ኣንበሳ። ሳልሳይ ድማ في ኣብ ኢሉና ኣሎ። ንሕና ሕጂ ሰሪዕና፣ ከም ብሓድሽ ሰሪዕና፣ እንታይ እያ ቀዳመይቲ ትመጽእ፣ እንታይ እያ ካልኣይቲ ትመጽእ፣ እንታይ እያ ሳልሰይቲ ትመጽእ ጌርና ሰሪዕና ጅምላ ወይ ጽቡቕ ስነ ሓሳብ ክንፈጥር ካብኡ። መን ይሕግዘኒ? القفص، الأسد، في። ቀዳማይ ኣብዚ ንጽሓፎ እስኪ ንበል ኣብዚ። ቀዳማይ እንታይ ይመጽእ? እንተ ደኣ ኣሬንጅ ክንገብሮ ደሊና፣ ሪኣሬንጅ ክንሰርዖ እንተ ደሊና። ኣነ ክጅምረልኩም? تفضلي أم حبيب. ኦኬ። أم رشاد. أم رشاد. ኦኬ። الأسد. أيوة، ቀዳማይ እዚኣ الأسد. القفص. في ሕጂ፣ ኦኬ፣ ما شاء الله። القفص. ሕጂ ቀዳማይ الأسد ኮይና፣ الأسد ብኣ ጀሚርና፣ ኣብዚኣ الأسد ጽሒፈ ኣለኹ። في ካልኣይቲ ኮይና፣ القفص ሳልሰይቲ ኮይና። ማለት እንታይ ማለት እዩ እሞ? እሙ ረሻድ። الأسد في القفص። እቲ ኣንበሳ ኣብቲ ኬጅ ኣሎ። እንታይ ይበሃል ኬጅ? ኣብ ጋብያ፣ ኣብ ኬጅ። ማሻኣላህ። ኣይዋ፣ ሰሊም። ጽቡቕ። ሕጂ ኡም ረሻድ እንታይ ገይራ? الأسد ቀዳማይቲ ገይራታ፣ እዚኣ ካልኣይቲ ገይራታ፣ ነዚኣ ሳልሰይቲ ገይራታ። ሕጂ ማለት ሰሪዓቶ ጽቡቕ ገይራ። ኣብዚ ተሰሪዐን ነይሩ። ፋሕ ኣቢልዎ ነይሩ እቲ ሽሙ። الأسد في القفص። እዚኣ ከ መን ይሕግዘኒ እዚኣ? ሕጂ በበይነ እንተ ደኣ ከንብቦ ኮይነ፣ المواعيد هذه لوحة። ሕጂ መን ይሰርዐን ጽቡቕ ገይሩ፣ ጽቡቕ ሰንተንስ ወይ ጽቡቕ ጁምላ ወይ ጽቡቕ ሓሳብ ክትኸውን? ኣነ ክፍትን ዶ? تفضل። ኦኬ፣ المواعيد ስክሪን ኣብ ኤርፖርት ትረኽቦ ማለት እዩ። እዋ። እቲ ሰሌዳ ቁጽሪ ዘለዎ፣ መዓስ ከም ትኸይድ እታ ኣየር ወይ ድማ እታ ባቡር። እዋ። هذه ድማ እዚ ማለት እዩ። እዚኣ። لوحة። እዋ። هذه لوحة፣ هذه ነምጽኣ መጀመርያ። እዋ፣ هذه መጀመርያ፣ هذه። اللوحة። هذه لوحة። هذه اللوحة። لوحة ድማ እቲ ስክሪን ማለት እዩ። مواعيد ድማ ቆጸራ ማለት እዩ። ኣይዋ። لوحة المواعيد፣ مواعيد ናይ ስክሪን ናይ ቆጸራ ማለት እዩ። ኣይዋ፣ ማሻኣላህ። هذه ኢልካ ብዚኣ ጀሚርካ፣ هذه ብዚ ምጺናያ፣ ድሕራይ እዚኣ ካልኣይቲ ኮይና፣ هذه لوحة المواعيد። ማሻኣላህ። ሕጂ ኣቡ ዓብደላ ወኡሙ ረሻድ ክልተ ጁምላ ብንዛም ኣምጺኦሞም፣ ያኒ ሰሪዖም ጽቡቅ ገይሮም። هذه لوحة المواعيد الأسد في القفص። ኣብ ሳልሰይቲ ንኺድ። ኣብ ሳልሰይቲ ሕጂ እንታይ ይብልኒ ኣሎ? الحارس الفيل أمامه። ፋሕ ኣቢልዎ ኣሎ እቲ ነገር። ሕጂ ንሕና ክንሰርዖ ኣለና እንደገና። الحارس ማለት ዋርድያ ማለት እዩ። الفيل ማለት ሓርማዝ፣ أمامه ማለት ቅድሚት። ሰሪዕና መን ይሕግዝ? ኦኬ፣ ኣነ ክፍትን ዶ? ሕራይ። الحارس እንታይ ኢና ኢልና? الحارس ንብል መጀመርያ። الحارس ንጅምር። ኦኬ። ዳሕራይ أمامه። أمامه ካልኣይቲ ትኸውን ኣላ። ቅድሚ ማለት፣ الفيل። ኣይ፣ أمامه ጽቡቕ ኣለኻ። በስ እቲኣ ላም እንታይ ክትኸውን ኣሎ? الحارس أمامه الفيل። فيل እንታይ ኢልና? እዚ أمامه فوقه ገለ እንተ ቅድሚኡ መጽዩ? فيل። فيل፣ ኣይዋ። ማሻኣላህ ዓለይክ። الحارس أمامه الفيل። الفيل። ኣይዋ። ኣይዋ። الحارس أمامه الفيل። እንታይ ማለት እዩ? ትገልጸልና? እቲ ዋርድያ ኣብ ቅድሚ እቲ ሓርማዝ ኣሎ። ኣይዋ። ሕጂ እንታይ ኢና ንገብር ዘለና? እቲ ቃላት ፋሕ ኣቢልዎ ዝሃበና ንሰርዖ ኣለና። الحارس أمامه الفيل። ኣብዚ ድማ هذه لوحة المواعيد። ኣብዚ ድማ الأسد في القفص። ኣብዚ ሕጂ الجواز الضابط يفحص። الجواز ፓስፖርት፣ الضابط ኦፊሰር ወይ ሓላፊ፣ يفحص ይምርምር። ሕጂ ንስራዓየን ሰሪዕና ጽቡቅ ጌርና ጅምላ ንግበር። ስለ ዝመጽእ፣ يلا تفضل ኣቡ ዓብደላ። ኦኬ፣ الضابط መጀመርያ ነምጽኣ፣ ኣይዋ። እቲ ኦፊሰር ማለት፣ يفحص ይምርምር፣ الجواز። ኣይዋ። እታ ምን ሽሙ፣ ፓስፖርት ይምርምር ኣሎ። ኣይዋ፣ الضابط يفحص الجواز። ማሻኣላህ። ሕጂ እዚ تدريب الثامن ጽቡቕ እዩ። لأنه ባዕልና ጅምላ ንገብር ኣለና ካብቲ ፋሕ ዝበለ። واحد، اثنين، ثلاثة، ኣርባዕተ ነገራት ኣምጺእና። ንሕና ንባዕልና ከማን ከምዚታት ክንገብር ንኽእል ኢና። ከምዚ መጽሓፍ ዝገበሮ።